ኣብ እዋን ሕርሲ እቲ ዝምችኣኪ ኣቀማምጣ ማለት ደው ክትብሊ ኮፍ ክትብሊ ወይ እውን ክትድቅሲ ባዕልኺ ክትወስኒ ትኽእሊ ኢኺ። እታ መሕረሲት እቲ ንዓኺ ሓይሹ ትብሎ ዓይነት ኣቀማምጣ ከተማኽረኪ ትኽእል እያ። ኣቃውማኺ ምቕያርን ምንቅስቓስ ምዝውታርን ሓጋዚ እዩ። ለቖታ ማንታ ርእሲ ሓደ ግዜ ይነኩል እሞ ኣብ ሓደ እዋን ካብቲ ፈሳሲ ብዙሕ ወይ ውሕድ ማይ ንደገ ክፈስስ ምስ ጀመረ እቲ መስርሕ ሕርሲ ይጅምር። ፈሳሲ ማንታ ርእሲ ጽሩይን ሕብሪ ዘይብሉን እዩ። እዚ ፈሳሲ ብጫ ወይ ቀጠልያ እንተኾይኑ ተወሳኺ መርመራ ክትገብሪ ናብቲ ክፍሊ መወለዳን ክትመጽለኪ። እቲ ፈሳሲ ማንታ ርእሲ ምስ ፈሰሰ ሓደ ግዜ ድሕሪ ሓፂር ግዜ ካልእ ግዜ ድማ ድሕሪ ሓያሎ መዓልትታት እቲ ቃንዛ ሕማም ሕርሲ ይጅምር። ኣብ ገሊአን ድማ እቲ ቃንዛ ምስ ጀመረ እቲ ማይ ይፈስስ። ቀዳማይ መድረኽ ሕርሲ ድጉል ሕርሲ ላተንስ ፋሰን ተባሂሉ ይጽዋዕ። ኣብዚ መድረኽ ንነገራት ብህድኣት እናሰዓብክዮ ኣብ ገዛኺ እምበር ኣብ ሆስፒታል ምእታው ኣየድልየክን እዩ። ድጉል ሕርሲ ንብዙሕ ሰዓታት ንሓያሎ መዓልትታትን ክጸንሕ ስለ ዝኽእል ምብላዕን ምስታይን ኣገዳሲ እዩ። እዚ ድማ ቅድሚ እቲ ንጡፍ መድረኽ ሕርሲ ምጅማሩ ሓይልኺ ክትዕቅቢ ክሕግዘኪ እዩ። እቲ ቃንዛ ሕማም ሕርሲ ዘይስሩዕ ኮይኑ ኣብ ነፍሲ ወከፍ 15 ክሳብ 20 ደቓይቕ ይደጋገም። ኣብ ገለ እዋን እውን ንሰዓታት ክጠፍእ ይኽእል። ኣብዚ መድረኽ እዚ ብምጭባጥ ማህፀን ዝመጽእ ቃንዛ ብዙሕ ዘሸግር ኣይኮነን። መብዛሕትኡ ግዜ ካብ ርሕሚ ገለ ደምን ልፋጭን ይወፅእ። ንጥፍቲ ኹኒ ንየውነጀው ተንቀሳቐሲ። እቲ ቃንዛ ነዊሕ ዕረፍቲ ምስ ወስድ ሓሓሊፍኪ ድቃስን ዕረፍትን ግበሪ። ካልኣይ መድረኽ ሕርሲ ንጡፍ ሕርሲ ተባሂሉ ይጽዋዕ። ኣብዚ መድረኽ እዚ ምጭብባጥ ማህፀን ዝመጽእ ቃንዛ ካብ 2 ክሳብ 5 ደቓይቕ እናዕረፈ ይመጽእ። እቲ ቃንዛ እውን ንኣስታት 1 ደቂቕ ክጸንሕ ይኽእል። ስለዚ ኣብ መንጎ ነፍሲ ወከፍ ምጭባጥ ዘሎ ግዜ እናሓፀረ ይኸይድ ስለ ዘሎ ናብቲ ክፍሊ መወለዳን ናይ ምምጻእ ሰዓት ከም ዝኣኸለ ዝሕብር እዩ። ኣፍ ማህፀን ይኽፈት፣ እቲ ዕሸል ድማ ናብኡ ገጹ ይድፋእ። እዚ መድረኽ እዚ ኣዝዩ ኣድካምን ኣህላኽን ስለ ዝኾነ ቁሩብ ምብላዕን ምስታይን ጽቡቕ እዩ። ንጥፍቲ ኹኒ ኣብቲ ክፍሊ ንየውነጀው ተንቀሳቐስን ኣቀማምጣኺ ብዙሕ ግዜ ለውጥን። እቲ ቃንዛ ጎቡ ኣብ ትኾንሉ እዋን እዩ ኣዝዩ ኣሸጋሪ ዝኸውን። ናይ ምድፋእ እዋን እቲ ዕሸል ኣብ መኽፈቲ ርሕምኽን መሃንቱስክን ይደፍኣኪ ከም ዘሎ ክስማዓኪ እዩ። እታ መሕረሲት መርመራ ብምግባር እቲ ዕሸል ክወፅእ ተዳልዩ ከም ዘሎ ክትሕብረኪ እያ። እቲ ቃንዛ ሕርሲ ክመጸኪ ከሎ ብንጥፈት ብምድፋእ ነቲ ዕሸል ክትሕግዝዮ ትኽእል ኢኺ። እዚ መድረኽ እዚ ንኣስታት 1 ሰዓት ዝጸንሕ ኮይኑ መሕረስቲ ንኣካላትኪ ብኣድማዒ መንገዲ ክትጥቀመሉ መታን ምእንቲ ጽቡቕ ኣቀማምጣ ክትረኽቢ ትሕግዘኪ። ነቲ ዕሸል ንኸይጉዳእ መታን ብጥንቃቐ ክትደፍኢ ኣለኪ። ርእስን መንኩብን እቲ ዕሸል እቲ ዝዓበየ ክፋል ስለ ዝኾነ ዝነውሐ ግዜ ዝወስድ ኮይኑ እቲ ዝተረፈ ኣካል ግን ብቐሊሉ ይወፅእ። ሳልሳይ መድረኽ እቲ ዕሸል ምስ ተወልደ መድሓንቲ ክወፅእ ኣለዎ። ኣብዚ እዋን እዚ ደጊሙ ቃንዛ ሕማም ሕርሲ ክስማዓኪ እዩ። ማህፀን ነታ መድሓንቲ ንደገ ደፊኣ ንምውፃእ ትጭበጥ። መድሓንቲ ዓቢ ኮይኑ ዝስማዓኪ እኳ እንተኾነ ግን ልስሉስ እዩ። እዚ መብዛሕትኡ ግዜ ቀሊል እዩ። ዕሸል ተወሊዱ ናጽላ ውልድ ምስ በለ ይበክ እሞ ሳናብኡ ይኽፈት፣ ምስትንፋስ ድማ ይጅምር። መሕረሲት ድሕሪ ሕርሲ ብቕጽበት ነቲ ናጽላ ጽቡቕ ምህላው ምስ መርመረቶ ንውላድኪ ከተሕቁፈኪ እያ። ናጽላ ኣብ ነዊሕ መስርሕ ሕርሲ ስለ ዝጸንሐ ህድኣትን ሙቐትን የድልዮ፣ ከምኡውን ምሳኺ ክላገብን ኣብ ጡብኪ ክጋደምን ጽቡቕ እዩ። ነዚ ንምግባር መሕረሲትን ኣላይት ህፃናትን ክሕግዛኺ እየን።
እዚ ንኣደን ናጽላን ዘህድእን ዘዛንን ኮይኑ ኣብ መንጎ ኣደን ናጽላን ድማ ጥቡቕ ዝምድና ንኽምዕብል ኣበርክቶ ኣለዎ። ድሕሪ'ዚ ጡብ ከተጥብውዮ ትኽእሊ ኢኺ። እቲ ናጽላ ውልድ ምስ በለ ንጡብኪ ክጠቦ ይኽእል እዩ። ኣዒንቲ ኣደን ናጽላን ምስ ተራኸባ ኣብ ህይወት እቲ ናጽላን ኣደን ናይ መጀመርያ ዝምድና ይፍጠር። ኣብተን ቀዳሞት 2 ሰዓታት ድሕሪ ሕርስኺ ንስኽን ናጽላን ኣብ ክፍሊ መወለዳን ኢኹም ትጸንሑ። ድሕሪ'ዚ ናብቲ ኣደን ናጽላን ድሕሪ ሕርሲ ዝጸንሑሉ ክፍሊ ትግዕዙ። ድሕሪ ምሕራስኪ ብርሕሚ ብዙሕ ደም ክፈሰኪ ንቡር እዩ። ዋላ እኳ እቲ ሕርሲ ኣድካሚ እንተነበረ ንቕሕትን ሙሉእ ሓይሊ ዘለክን ክትኮኒ ኢኺ። ሕጂ ከተዕርፍን ምስ ውላድኪ ክትላለይን ኣለኪ። መግብን መስተን ክወሃበኪ እዩ። እንተደሊኺ ድማ ነብስኺ ክትሕጸብ ትኽእሊ ኢኺ። ኣብ እዋን ሕርሲ እንታይ ከጋጥም ይኽእል? ጥንሲ 37 ሰሙን ከይመልአ እንከሎ ሕማም ሕርሲ ወይ ምፍሳስ ማይ እንተኣጋጢሙኪ ቅድሚ ግዚኡ ሕርሲ ይበሃል። እዚ ማለት ድማ ካብቲ ትጽቢት ዝተገበረሉ መዓልቲ ኣቐዲምኪ ትሓርሲ ኣለኺ ማለት እዩ። እዚ ምስ ዘጋጥም ኣብ ክፍሊ ሕክምና ቆልዑ ዘለዎ ሆስፒታል ክትሓርሲ ይግባእ። ቅድሚ ግዚኦም ዝተወልዱ ዕሸላት ኣብቲ መጀመርታ እዋን ሕክምናዊ ሓገዝ የድልዮም እዩ። ክልቴኹም ማለት ንስኽን እቲ ናጽላን ካብቶም ኣብ ግዚኦም ዝተወልዱ ዕሸላት ንላዕሊ ዝያዳ ግዜን ክንክንን የድልየኩም እዩ። ካብ ዕለተ ሕርሲ ተርሚን ቁሩብ ኣቐዲምካን ቁሩብ ድሒርካን ምሕራስ ንቡር እዩ። ካብቲ ዝተመደበሉ ዕለት ኣብ ውሽጢ 2 ሰሙን እንተዘይወሊድኪ ምድንጓይ ሕርሲ ይበሃል። መጽናዕትታት ከም ዘመልክትዎ ብዙሓት ዕሸላት ካብቲ ዝተመደበሎም መዓልቲ ኣብ ውሽጢ 2 ሰሙን እንተዘይተወሊዶም ካብ መድሓንቲ ክረኽብዎ ዝግብኦም መኣዛታት መግቢ ውሑድ ከም ዝኾነ ይሕበር። ስለ ዝኾነ ድማ እቲ ክፍሊ መወለዳን ብሓገዝ መድሃኒት ነቲ ሕርሲ ከጀምሮ እዩ። እዚ ምልዕዓል ሕርሲ ይበሃል። እዞም መድሃኒታት እዚኣቶም ምጭብባጥ ማህፀንን ንኽጅምር ይሕግዙ። እቲ ሕርሲ ድማ ከምቲ ንቡር ይኸይድ። ብዘይካዚ እቲ ዕሸል ቀልጢፉ ክወፅእ ኣብ ዝድለየሉ ኩነታት ወይ ድማ ክደፍኢ እኹል ሓይሊ ኣብ ዘይብልክ እዋን ሓካይም ፎርሰፕሽን ቫክዩም ዝበሃሉ መሳርሒታት ተጠቂሞም ዶንጊዩ ዘሎ ሕርሲ ከቃላጥፍዎ ይኽእሉ። እዚ ንዓኺ ይኹን ነቲ ዕሸል ኣይጎድእን እዩ። መብዛሕትአን ደቂ ኣንስትዮ ምስ ሕርሲ ዝተተሓሓዘ ንእሽተይ መቕደድቲ ኣብ መእተዊ ረሕምን ኣብ ውሽጢ ረሕምን የጋጥመን እዩ። ሓደ ግዜ መሕረሲት ወይ ሓኪም ነቲ ናጽላ ቀልጢፉ ንምውጻእ ነቲ ኣፍ ረሕሚ የግፍሕዎ እዮም። እቲ ዝተቐደደ ወይ እቲ ቁስሊ ጽቡቕ ገይሩ ምእንቲ ክሓዊ ድሕሪ ሕርሲ ብቕልጡፍ ክስፋእ ኣለዎ። መሕረስቲ ይኹና ሓካይም ክሰፍዩኺ ይኽእሉ እዮም። ዝተገዘርኪ እንተኾንኪ ኣብ እዋን ምክትታል ጥንሲ ክትሕብሪ ኣለኪ። እቲ ግዝረት ኣዝዩ ኣቐዲሙ ቅድሚ እዋን ሕርሲ ክኽፈት ይኽእል እዩ። እቲ ምኽፋት ኣብ ሆስፒታላት ብምኩራት ሓካይም እዩ ዝግበር። ኣቐዲሙ እንተዘይተኸፊቱ ግን ቅድሚ ትዕሸል መውጽኡ ኣብ እዋን ሕርሲ ክኽፈት ኣለዎ። እዚ ብኸመይ ክኸውን ከም ዘለዎ ሰብ መዚ ጥዕና ሕግታት ኣውፂኦሙሉ ኣለዉ። ብመሰረት ሕጊ ኖርዌይ እቲ ዝተኸፈተ ከምቲ ዝነበሮ ንምጽባብ ደጊምካ ምስፋይ ኣይፍቀድን እዩ። ጽቡቕ ጽሬት ኣገዳሲ ስለ ዝኾነ ድሕሪ ኣብ ዓይኒ ምድሪ ምኻድኪ ብዘይ ሳሙና ብማይ ጽቡቕ ጌርኪ ክትሕጸቢ ኣለኪ። ንመዐገሲ ቃንዛ ዘገልግሉ መድሃኒታት መብዛሕትኡ ግዜ ኣብ ቃንዛ ሕርሲ ብዙሕ ውጽኢት የብሎምን። እቲ ዕሸል በቲ ዝወሃበኪ ወይ ትወስድዮ መድሃኒት ይጽለዩ። ስለዚ ንቃንዛ ሕማም ሕርሲ ዘገልግሉ መድሃኒታት ውሑዳት እዮም። ንኣብነት ኣብ ዓንዲ ሕቖ ዝወሃብ ጸረ ቃንዛ መድሃኒት ኣብ ቃንዛ ሕርሲ ጽቡቕ ውጽኢት ኣለዎ። ብተወሳኺ እንተ ደኣ ምንቅስቓስ ማለት ምምዛው፣ ማሳጅ፣ ሻወር ምግባርን ኣብ ልብጥ ዝበለ ማይ ዘለዎ ባኞ ኮፍ ምባልን ንቃንዛ ሕርስኺ ከቃልሉልኪ ይኽእሉ እዮም።